ከመይ ጸኒሕኩም ዝኸበርኩም ተኸታተልቲ? ኣብ ዝሓለፈ እዋን ምስ ሜሪ ኣብ ባጽዕ ዝጀመርናዮ ዕላል ናብ ኣስመራ ብምምጻእ ኣብ ዝተፈለየ ቦታ፣ እዚ ትርእይዎ ዘለኹም ቦታ ናይ ዓዲ ሓውሻ ሪዞርት እዩ፣ መዘናግዒ ማእከል ኮይንና ነቲ ዕላል ንቐጽሎ ኣለና። ሰናይ ምክትታል ክኾነልና ንኹላትና ንምነ። መቸም ነዚ መደብ እዚ እንዳረኣኹም ከምቲ ልሙድ ሼር ምግባር፣ ሳብስክራይብ ምግባር ኣይትሕመቑ። ሜሪ ኸኣ ተዳልያ ኣላ ዝተፈላለዩ ሕቶታት ክትምልስ። ሜሪ፣ ደጊመ እንቋዕ ደሓን መጻኺ፣ እንቋዕ ብሰላም ተራኸብና ኸኣ። እንቋዕ ደሓን ጸናሕካ ሳሚ ሓወይ፣ ከምኡውን ኩላትና ክሪው እንቋዕ ደሓን ጸናሕኩም። ከመይ ኣለኺ? ብጣዕሚ ጽቡቕ፣ ከመይ ጽቡቕ ኣለኹ? ማራ ሽኮሪና ይኸደላ። ሜካፕ ያፌት ሰሪሕኒ። ብጣዕሚ ብዙሕ ሜካፕ ኣይገብርኒ፣ ብጣዕሚ ጽቡቕ ገይሩ ሰሪሕኒ። ኣብ ዝሓለፈ መደብ ሳሚ ናይ እዚኦም ክንፈትሖም ዶሲ ንሸዊት ሰረቐን ሲልቮ ኸኣ ሲልቫናንሲ ጽቡቕ ገለ ገይሩለን ሳሲ ክጽቡቕ ኮንክን ገለ ኢለን ያፉ ገይሩልና። ያፉ ሕጂ ካብ ቀደም መሓዛ እዩ ገለ። ንሽዑ መዓልትስ ነታ መደብ ዝነበራስ ክጽቡቓ መዓት ኮይነን ነይረን። ባይደወይ ከምኡ ምስ እዩ ከምዚ ገይሩ ኣሸኪረሎ። ቴንክ ዩ ያፉ ሓወይ። ያ፣ ጽቡቕ፣ ጽቡቕ። ሜሪ፣ ዕላልና ክንቅጽል ኢና። ስፍሕ ዝበለ እዩ ኸኣ ክኸውን እቲ ዕላል። ሶ ተስፋ እገብር መቸም ጽቡቕ ግዜ ክነሕልፍ። ያ፣ ነሕልፍ ኢና። ጽቡቕ፣ ጽቡቕ። መጀመርያ ዕላልና ክኾነና ምስ ጽባቐኺ ዝተኣሳሰር ነገራት ብዙሕ ግዜ ኣብ ናይ ፋሽን ሾው ኣጋጣሚታት ተሳቲፍኪ ኣለኺ። መቸም ቁንጅና ዘረባ የብሉን እንድዩ ዝወጾ የብሉን። ቴንክ ዩ ሳሚ ሓወይ። ሕጂ ኣብ ዓውዲ ፋሽን ሾው ኣብ ሞዴሊንግ ከምኡ ድማ ሞዴሊንግ ተሳቲፍኪ ኣብ ብዙሕ ከኣ ዓወታት ኣንጸባሪቕኪ ኣለኺ። እዚ ሓፋሽ ዝፈልጦ ታሪኽ እዩ። ሕጂ እታ ናብ ፋሽን ሾው ዘእተወትኪ ምኽንያት ወይ ኣጋጣሚ ግን ተትነግርና፣ ተተዕልልና፣ ካበይ እዩ ዝጅምር እዚ ናይ ፋሽን ሾው ህይወትኪ? ሕጂ ዘውዲ ኣርኣያ ኸኣ ናይ እንዳቦይ ዘመድ እያ። ኣብቲ ገዛና ገለ ምሽ መጻ ንእሽተይ ከለኹ ገለ ማለት እዩ። ንዘውዲ ትመስል እያ እዛ ቆልዓ ገለ፣ ሜሮን ንዘውዲ ትመስል እያ ገለ ይብላ። ሕጂ ብዓቢኡ ኸኣ ኣብቲ ሃማማት እንዳነጠፍኩ ከለኹ፣ እዚ ሕጂ ኣቦ ወንበር ዘሎ ሳልሕ መዲን፣ በቃ ከምዚ ከም ጓሉ ገለ እዩ ድከናኸነኒ ነይሩ። ንኹላትና እቶም ስፖርተኛታት ኣባል ሃማማት ዝነበርና ማለት እዩ። ኣነ ኣብዚ ዕድመ ሃማማት ከማን ጀሚረ፣ ካብ ምሕር ናይ ድራማ ምድላይ፣ ስፖርት ናይ ምድላይ ገለ ማለት እዩ። ሜሪ፣ ምስ ዓበኺ እስኺ ሞዴል ኢኺ ትኾኒ እብለኒ ነይሩ። መዓስ ዓብየ ሞዴል ድኾንሲ ይጽበያ ነይረ። ሕጂ ግን ሞዴል ንክኸውን ኣይኮንኩን ስፖርት ጀሚረ፣ ካብ ንእሽተይ ገለ እዩ። በቃ ድፊት ናይ ኣሮን ሓወይ ድሓር ኣብ ገዛ ሃይ ሂልስ ኣምጽኤላ ምደኒ ነይሩ። ሽዑ ሓደ ግዜ እቲ ዕድል ተኸፊቱ ብቤት ትምህርቲ ቀዳመይቲ ወጽእ፣ ናይ ንኡስ ዞባ፣ ናይ ዞባና መዓት ግዜ ቀዳመይቲ ወጽእ፣ ንዞባ ወኪለ፣ ምስ ኩለን ሽዱሽተን ዞባታት ሃገርና ሳተፍ። ኣብኡ ኸኣ ጽቡቕ ዓወታት የመዝግብ። ሓቂ ሓይሽ ክሳብ ሕጂ ኣትየ ሾው ደይተዓወትኩሉ ኣይዝከረንን እዩ። ጽቡቕ ነጥቢ ሒዘ እየ ድወጽእ። ዋላ ኪኖ ቀዳመይቲ ድሕር ደኣ ካልኣይ ሳልሳይ መጺእሲ ቤላ ዝኾነ ነጥቢ ሒዘ እየ ዝመጽእ። ድሕር ብዙሕ ግዜ ንዞባ ምውድዳር፣ ድሕሪኡ በቃ ምስ ካልኦት ሃገራት ከኣ ናብ ኤርትራ ዝመጻሉ ክሳተፍ ጀሚረ። ገርመካ ሳሚ ሓወይ፣ ኣነ ሞዴሊን በቃ ከምዚ ምሽ ናይ ሓደ ዓወት መሰረትሲ፣ መሰረት ዓወት ናይ ሜሮን ድሕር ኢለስ ጻዕሪ ጥራሕ እዩ። ሳሚ ሓወይ፣ ኣነ ካብ ደቀምሓረ፣ ኣብ ደቀምሓረ እየ ተማሂረ። ካብ ደቀምሓረ ነስመራ ብብሽክለታ እየ ድኸይድ ነይረ። ብሽክለታ ጥራይ ከማን ደይኮነሲ ማውንቴን ዲኮርሶስ ደሓር እየ። ደሓር ከማንስ ናይቶም ዓበይቲ ደቂ ጉጅለይ ዝነበሩ፣ እዚ ደቂ ጋንታይ ገለ ማለት እዩ። እዚ ጽርግያ ዘለናዮስ ብእግረይን ብብሽክለታን እየ ድፈልጦ ኣነ። ከምዚ ሕጂ ሂልስ ገይረ ወይ ገለ ኣይኮንኩን ድፈልጦ። መኪናይ ገለ ኣይኮንኩን ድመጽእ። ብብሽክለታ ብእግረይ እየ ድፈልጦ። ብጉያ እየ ድፈልጦ ኣነ ነዚ። ራይ ካብ ደቀምሓረ ተበጊስናስ ንቀይሕ ኮር ብነፋሲት ጌርና፣ ጌርና ብነፋሲት ደይብና ብዓርበ ረቡዕ ጅሮ ንኸደሉስ ነይሩ እዩ፣ ሰሉስን ሓሙስን። 102 ኪሎ ሜተር ማለት እዩ፣ ምስተን ናተይ። ቀዳሚ ኮርሶ ትገብሩ ገለ። እወ። ነስ ብደቀምሓረ ተበጊስናስ በዚ ነስመራ ኢና ንመጽእ ነርና። ነስ ኩል ሰብ ኣክቹሊ ናብ ኣዜበይ ናብ ኣደይ ክኸይድ ከለኹስ ብ15 ደቂቕ ገለ ደቀምሓረ ዝበጽሕ። ብሳይክል? ኖ፣ ኖ፣ ብሕጂ ብመኪና ግን ከምኡ ይኮነ እንደኾነ ሰብ ተኾነ። ኣነስ ብኸምዚ እየ ድፈልጣ እታ መገዲ። ኤኒወይ፣ ብዙሕ ካብኡ እንዳተመላለስኩ እየ ድሰርሕ ነይረ። ሓቂ ሓይሽ ዋጋ ከፊለሉ እየ ኣነ ሳሚ ሓወይ። እወ። ኣብ ከም ኤርትራዊት ሞዴል ንኽፍለጥሲ ጽዒረ እየ። መቸም ስቕ ኢልካ ድብጻሕ ነገር የለን እንድዩ። ዋላ ናይ በዓል ኣሮን ሃይስ ከበግሱኻ እዮም ዝኽእሉ። ብዓቢኡ ግን ሞራል። ዋላ መተዓቢተይ፣ ዋላ ደቂ ክላሰይ ዝነበሩ ማለት እዩ። ብሕልፊ ሽዑ ከማን ደይርስዖ፣ ባይ ዘ ወይ ድበሃል ነይሩ መምህርና። ጽብቕቲ ክትኮኒ እየ ክብለኒ ነይሩ። በቃ ጽብቕቲ ሞዴል ኢኺ ክትኮኒ ሜሪ። ኣቃውማኽስ ጽቡቕ፣ ገና ንእሽተይ ከለኹ እኮ ከምኡ ኢለን። ድሕሪኡ እታ ቀዳመይቲ ካብዚ ናይ ዞባታት፣ ብሚኒስትሪ ቱሪዝም ብዙሕ ውድድራት ምስ ሓለፍኩስ፣ ፈታኒት ዝነበረት ውድድርስ ሚስስ ዶልቸ ቪታ ነይሩ። ኣይርስዓንን እዩ። ክሳብ ከምዚ ናይ ሕጂ ኮናን ከማን ሞዴላትና፣ ኣብ ሕጂስ ቁጽሪ ከማን ዋሕዲ ኣሎ ሓቂ ሓይሽ። ሽዑ ብጣዕሚ እዮም ብዙሓት ነይረን። ኣነ ኸኣ ትምህርቲ ወዳእኹን ዕድመይ ንእሽተይ ነይሩ ሽዑ፣ 16 ዓመት ገለ ማለት እዩ። ሕሰቦ፣ ሰንበት ሰንበት እዩ ኮርሶ ዘሎ፣ ቻምፒዮን ማለት እዩ። ቻምፒዮን ውዒለ ብሽክለታ ናብ ዝመጽእ። ትፈልጥ? ዓጃይብ። ዓጃይብ። ምስ ሓለፈ ነገራት። I know። ሶሪ፣ ሳሙ ሓወይ። ዓጃይብ። ደይርስዓንስ፣ ፈልጥ ሳሙ ሓወይ፣ ቻምፒዮን ውዒለ ደቀምሓረ፣ ሰንበት ሾው ክወዳደር መጽእ ነይረ ናብዚ፣ ንናይ ፋይናል ማለት እዩ። 6 ወርሒ ዝኸውን። ንሚስ ናይ እንዳ ኦሞ ኣብኡ ከለኻ ሽዑ ንሚስ ዶልቸ ቪታ ከዓኒ ትኸውን። ካስ ኣብኡ ከለዉ ካስ ትገብሩ ነይሮም። እቲ ሜይን ግን ሽዑ ንእንዳ ኦሞ ገለ ዝኸውን። ናድያ ኣልኬምያ ጥቓ ፔቴጎ ዘሎ። ሰላም ፖሊክሊኒክ ፊቱ። ፊቱ ዘሎ። ናብኡ ኢና ንመጽእ ነርና። ሕጂ ሽሙ ክጠቕሶ ኣይደልን እቲ ዲዛይነር። ሓደ ዲዛይነር ነይሩ። ብብዝሒ ኣዋልድ ገለስ ምስኡ ሰርሓ ገለ ነይረን። ካብ ደቀምሓረ መጺኣ ክስዕረክን ይብለን ነይሩ። ዋው። ኪዳነ ምሕረት ፋይናል 40 ገለ ምስ በጻሕናስ ኣነ መጽእ ምሽ ከምዚ ከም ሞዴል ከማን ከምዚ ኢለ ገለ ኮፍ ገለ ኣይብልን እየ ገለ ነይረ። ምጽእ ኢለ ኮርሳተር እየ በቃ ድፈልጦ የብለይ ምሽክለታ እያ ጸጊዐ። ኣይጥምተን እየ ጨጉሪ ዓይነን ተቢለን ገለ ጽቡቕ ኣማዓት እየን ገለ። ኣነ ወላ ሓንቲ ይፈልጥኒ እየ። ጥራይ በዚ ኣጋጣሚ ሲ፣ ማራ ዓባይ ሰበይቲ ገለ ኮይና ኣላ ናድያ። ሓንፈጽያ፣ ሜሮን፣ ሕብርኺ ክጽብቕ መዓት እዩ ትብለኒ ኩሉ ግዜ። ሕጂ፣ ናይ መወዳእታ እቶም ጸዓዱ ገለ ነይሮም ደያኑ ክርእዩና ከለውስ ንሹም እየን ሽዑ በቃ ምሳይ ዳርጋ ተሰሪዐን ኩሎምስ ዓይኖም ኣባይ ነይሩ። ነይሩ። ምኽንያቱስ ኣነ በይነይ ገለ እየ ነይረ። ከምዚ ሕብረይ ገለ ጨጉሪ ዓይነይ ሙሉእ፣ ጨጉረይ ብጣዕሚ ብዙሕ፣ በቃ ወላ ድነኣሽኩ ካብአን ገለ። ሕጂ ከምኡ ምስ በለንስ ሕማቕ ተሰሚዕኒ ማለት እዩ። ሽዑ ኢለ ሓደ መዓልቲ፣ ኣነ መምህር ናይ ሞዴላት ክኸውን እንዴ ነዚ ቃል እዚ ከዓ ከጥፍኦ እየ እብል ነይረ። ብጣዕሚ። ነዲኻኒ? ብጣዕሚ። ኤኒወይ፣ ኮይኑስ መዓት ሞዴላት ኣፍሬስ ከምኡ ዝበሃል ኣርእስቲ ሰሚዐዮ ኣይፈልጥን እየ። ዋላ እተን ናተይ ተምሃሮ ከምኡ፣ ዋላ እተን መሳርሕተይ ከምኡ፣ ኩለን መሓዝተይ ከምኡ። በቃ ጽቡቕ ነገር። ብጣዕሚ ጽቡቕ። ኣነ ኸዓ ከምዚ ጽቡቕ ነገር ጥራይ እየ ድፈቱ። ብጣዕሚ ጽቡቕ። ከምዚ ምድላው ሰባት ከማን ኣይፈቱን እየ። ኤኒወይ፣ እንታይ ንምባል እየ? ንዓይስ ጻዕሪ ሓይትኒ እዩ። እዚ ዝብለካ ዘለኹ ቀሊል እዩ። እቲ ዋጋ ዝተኸፊሉ እዩ። እዚ ብጣዕሚ። ቀሊል እዩ። ካልእ እውን ኣሎ። ብጣዕሚ፣ ብጣዕሚ። ብጣዕሚ ግን ዝገርም። ኦልሬዲ ሓሊፉ እቲ እዩ። ዝገርም ነዚ ሞዴሊንግ በዚ ክትዕልል ዝጸናሕክሲ ናይ ቅርጽኺ ምሕላው ጥራይ ኣይኮነን ነይሩ እቲ ጉዳይ። ብዙሕ ካልእ ክትብድህዮም ዝነበረኪ ጉዳያት ነይሮም ማለት እዩ። ከምዚ ዓይነት ሕጂ ሽዑ ነገራት እንታይ ነይሩ? ነዚ ተሓስባ እውን ንምጥፋእሲ እወ። ሓደ ዓቢ ሞዴል፣ ዓባይ ሞዴል ኮይንክልናስ ኣለኺ ንስኺ ንባዕልኺ። ኣብ ሽዑ ግዜ ክሓስቦ ከለኹ እዚኣ ቃል ምሳይ እያ ዓብያ። ምሳይ እያ ዓብያ። እወ፣ ኣነ ጓል ደቀምሓረ እየ። ኣቦይን ኣደይን ደቀምሓረ እያ ዓዶም። ኣነ ደቀምሓራዊት ዘይኮንኩ ኤርትራዊት እየ። ረዳኻኒ? ኣነ እወ ጓል ደቀምሓረ እየ፣ ግን ኣነ ብዛዕባ ደቀምሓረ ጥራይ ኣይኮንኩን ድሓስብ። ደቀምሓረ ድዓበኽሉ ዓደይ ገለ ይፈትዎ። ራይ? መጀመርያ ግን ሃገረይ እዩ። ኤግዛክትሊ። ራይ? መጀመርታ ሃገረይ። ምኽንያቱ እንታይ መሲካ ሳሚ ሓወይ? ኣብ ካልእ ዳ ከይንሰግር እምበር፣ ኣነ ደቀምሓረ ዓደይ። ኣብ ደቀምሓረ ወዲ ጊንዳዕ እዩ ተሰዊኡ። ኤግዛክትሊ። ኣብ ደቀምሓረ ወዲ መንደፈራ እዩ ተሰዊኡ። ኣብ ደቀምሓረ ወዲ ሃበሮ እዩ ተሰዊኡ። በቃ ከምኡ እዩ። ትረዳኻኒ? እቲ ወዲ ደቀምሓረ ከኣ ኣብ ካልእ ተሰዊኡ። ስለዚ እዚ ከምዚ ዝበሃል ንዓይ፣ እንደ ብጣዕሚ ጽቡቕ። እቲ ዘሐጉስ ነገር እንታይ እዩ ደስ ዝብለኒ ከዓ ኣብዚ ደረጃ እዚ ምብጻሕኪ እዩ። ከምኡ ኢልካ ሓሊፍካስ ፈተነ እንድዩ እዚ። ሽዑ እስኺ ዲሞራላይዝ ኮንኪ እሞ ኣነ ከምዚ ገለ ኢልኪ ኣተሓሳስባኺ ተስበር ነይሩ። እዛ ሕጂ ንሪኣ ዘለና ሜሪ ኣይምረኸብናያን። እዘን ዝፈረየን ዝበሃላ ዘለዋ ደቂ ኣንስትዮ ኣይምፈረያን። ከይገርመካ ሳምሓይ፣ ሽዑ ዝነበረሉ ኮምፒቲሽን ሲ ከመይ ነይሩ መሲልካ? ሎማዓንቲ ትኸይድ ምሽ? ኣጻብዕትኻ ጥራይ ይረአ። ሕሰቦ፣ ቻምፒዮን ውዒላ ደቂ ኣምሓራ ብሳይክል መጺስ ኣጻብዕትና ጥራሕ ተራዩስ ንኸይድ። ትምለስ እዩ። ናይ ኣጻብዕትኻስ መዝገብ ውሰድ። ምኽንያቱ እታ ስእሊ ከመይ እያ ነይራ? ኣብዚ ናይ ሳሙና ስእሊ ናይ እንዳ ኦሞ እንድሕር ሪኢኻ እታ ናይ ቀደም ስእሊ ዝነበረት ማለት እዩ። ከምዚ ገለ እዚ ናይ ደርጊ ስንኻ ይረአ፣ ናይዚ ጀው እዚ ጭዳድ ናይ ዓይንኻ ከለርካ ብምሉኡ ሓደ ዓይነት ድዩ? ሜካፕ ገለ ኣይፍቀድን እዩ። ብራ ገለ ረጃ ኣይትገብርን ኢኻ። እተን ኣንስቲ መጀመርያ እተን ንፉዓት ነይረን ሽዑ ዲዛይነራት ካብ ደገ ዝመጻ ከማን ክስልችወካ መዓት እዩ በቃ። ሕጂ ብሕልፊ ንዓይ ሽዑ ብዙሕ ኣፍልጦ ስለ ዘይነበረኒ ድሌት ጥራይ ነይርኒ። እንደገና ሓንቲ ከዓኒ ወላ ቁልሕ ኢለን እኮ ኣይጥምታን እየን፣ በርከ ድጥመት ከ ኣይነበርኩን ሓቂ ሓይሽ። ወላ ሓንቲ መጠመቲት ገለስ ኣይነበረን። እንታይ እሞ በቲ ንእሽተየ በቲ ኣይጥምተኒ ኣነ ወላ ከምዚ ኢለ ድን ኢለ ኮፍ ምስ በልኩ ገለ መፅየስ ነብሰይ ተሓፂበ ሽጎማኖ ኣብዚኣ ኣላ ቱታ ገይረ ኮፍ ትብል። ንሰን በቃ ከምዚ ምሽ ዋላ ኮፍ ኣባህለን ዋላ እቲ ከፈላት ተኽሕዛ ከሎ ዋላ ገለ ኣነ ምስ ሌላ ኣይነበረንን። ኣነ ኮርሳተር ኣነ ካራቴስታ ዋላ ሓንቲ ይፈልጥኒ ነይረ። ምስ ተምሃርኩ እየ ፈሊጠ። ናይ መወዳእታ ስዒረስ ነብሲ መሓሮ ኮዚሞ፣ ምናልባት ትፈልጦ ተኾይንካ ንፉዕ ካሜራማን ነይሩ ኮዚሞ ትበሃል። ንጓል መምህር ላይነ በዓል ቤታ እዩ። መምህር ላይነ ኩሉ ሰብ ፈልጦ እዩ። ነብሱ መሓሮ ዋላ ባባ ላይነ ዳይረክት መምህር ናይ ባርካ ዝነበሩ ንዖም ሰብኣይ ጓሎም ማለት እዩ። ፍሉጥ እዩ ኣብ ኣስመራ ነይሩ ኮዚሞ። ንሱ ን ኣድም ፎቶ ስቱዲዮ ግርማይ ድበሃል ነይሩ ራስታ። ክስእሉኒ ምስ ተዳለወስ ነታ ሞዴል ሓንቲ ሰላም ትበሃል ጽብቕቲ ጓል ነይራ ሞዴል ኣብ ከባቢ ፔቴጎ ገዛ ተሳኸማን ኣብቲ ውድድር ኣይነበረትን። ሕራይ ሎሚ 10 እለያ፣ ጽባሕ ሓሙሽተ እለያ፣ ድሕሪ ጽባሕ ኣርባዕተ እለያ፣ ከምኡ እንዳበለስ ነዊሕ እዩ ከይዱ። መወዳእቱስ ክሰኣል ተቐሪበ ገለስ እቲ ጽቡቕ ነገሩ ከዓስ ባዕለን እየን ጨጉሪ ኣትሒዘናለይ ገለ። ሕጂ ከማን እዚ ሂመን ሄር ኣድቨርታይዝ ንሻቲ እንትብለጥ ሻቲ ኣድቨርታይዝ ንክገብረላ ኢለ ገይረዮ መፅየ። ኣነስ ጨጉሪ መሲሉ ነይሩ። ጨጉሪ መሲሉ፣ ጨጉሪ ጽቡቕ እዩ ግን ከምዚ ይኮነ ንኣድቨርታይዝ ገብረላ ጽቡቕ እዩ ጨጉራ። በዚ ኣጋጣሚ እዚ ናይ ሻቱ ሰጥ ኣቢለን ኣትሒዘን ገለስ እንዳተሰኣልኩ ከለኹስ ክትጽብቕ መዓት ጓል ሒዝዋ መፅዩ። ኣነ ከም ዝበልኩኻ ንሶም ክመፁ ከለዉ ብሽክለታ ኣብቲ ኣፍ ደገ ተፀጊዓ ኣላ። ገና ንዓ እዮም ድሪእዋ ክታቶ ወላ ሕብራ ፋሕሻው ገለ እያ መሳጢት ገለ ኣይነበረትን። ወላ እታ ብሽክለታይሲ ኢታሊ እያ ነይራ። እታ ብሽክለታይ ዝተገጣጠመት እያ ነይራ። ኣኪለ ድበሃል ነይሩ እንዳ ባባ ብሬን ድበሃል ሽክሊስታ። እሱ ከፍታት ገለ ገለ ነቦይ ገለ ግድን ትገዝአለይ ገለ ገለ እሱ እዩ በዓል ኩሉ ድገብረለይ ነይሩ ገለ። ሒዝዋ መፂና እዛ ፅብቕቲ ጓል እዚኣ ፅብቕቲ እያ ገለ ኢልዎ። ካብ ሜሮን እዚኣ ትፅብቕ። ድሓር ከኣስ ሽዑ ልዕሊ 16 ዓመት እዩ ዝፍቀድ ነይሩ። 28 መዓልታት ገለ ተሪፈናኒ ነይረን 16 ዓመት ንክመልእ። መዓልታት እየን ተሪፈናኒ። ኣይመልአትን። ከመይ ፈሊጡ ከማንሲ ይገርመካ እዩ። በቃ ኦርኒክ ትመልእ እንዲኻ ኣብኡ። ነገር ወታደር ከይተርፍ ኦርኒክ ትመልእ እንዲኻ። ሕጂ በቃ ከምኡ ምስ በለ ብጣዕሚ ሕማቕ ተሰሚዕኒ። ገለ ተረኣኹ እታ ጓል ከዓ ጽቡቕ መዓት እያ። ጽቡቕ ነገር ግን ከም ዝበልኩኻ ካብ መጀመርያ ኣወርዳ ኣፍንጫና፣ ኣጫዳ ዓይና፣ ቅርጺ ናይ ከንፈርና፣ ናይ መንከስና ብሙሉእ እዩ ድረአ። እታ ስእሊ እኮ ከምዚኣ ካብዚ ንላዕሊ ኮይናስ ገለ ኣጻብዕትኻ ይረአ። እታ ጓል ፍሽኽ ተኢላ ጥራይ እያ ትወግኣካ፣ ፍጮ ኣለዋ። ምሽ ዝበዝሓ ኣዋልድ ተስተቢልካለን ፍጮ ደለወን ጽቡቓት ገለ እየን። የጸብቐለን። ዋላ ኣብዘን ደረፍትና ገለ ላይ። ሕጂ ምስ ረኣኽዋስ ክትጽብቕ መዓት። ሽዑ እንታይ ኢልዎ ኮዚሞ ግርማይ ገለ ኣይርስዖን እየ። ኖ ኖ ኢልዎ፣ ኣነ ሽሙ ክጠቕሶ ኣይደልን እየ ሕጂ ዲዛይነር። ኖ ኢልዎ፣ ኬድካ ምስተን 200 ኣዋልድ ኣወዳዲርካ ኣምጽኣያ ኢልዎ። ኖ ኖ ኖ ሜሮን ኣንዲያማ እከል ኢሉ ካሜርኡ ሽዑ ኢለዮ ክወጽእ ከለኹ። ሶሪ ኢለዮ። ሓደ መዓልቲ ዓባይ ሞዴል ክኸውን እየ፣ ክትደልየኒ ኢኻ ኢለዮ። ገና ንእሽተይ ከለኹስ እዚኣ ገዲፍካለይ ገለ ኢለዮ። ግን ስቲል ኣይተገደሰለይን። ከምኡ ኢለዮ ክኸይድ ከለኹ ኦፋ ገለ ኢሉኒ ከይዱ። በርካ ዋላ ሓንቲ ኣይኮንኩን ኣነ ኣብቲ ግዜ እቲ። ሳዋ በጺሐ መጽየ እዚኣ ኣብ ርእሰይ እያ ነይራ። ትምህርተይ ወዲኤ መጽየ ገለ ስርሐይ ቀጺለ፣ ማዘረይ ብጣዕሚ እያ ንፍዕቲ፣ ትኽ ኢለ ናብ ስፖርተይ ኣትየ፣ ገለመለ ቀዳማይ ዝደለየኒ ንሱ እዩ። እንደዚኣ ሒዘያ። ኩሉ ነገር ገለ ኣነ በኻይት እየ። ኩሉ ነገር እዩ ተራእየኒ። እንድኾነት ጓል እንተ ገለ ክብል ከሎ ድኾነት ጓል ክምህራ እየ ደሊ በቃ። ብዓይኒ ከምኡስ ክትጥመተንስ ኣይደልያን እየ። ብዓይኒ ካልእ ካልእ ክትጥመት ኣይደልያን እየ በቃ። ብጣዕሚ እዩ ንዓይ ዋጋ ክፊልኒ እዩ ዝበጻሕክዎ ደረጃ። እዚ እስካብ ኢሞሽናል ኮንኪ፣ ስምዒታዊት ኮንኪ ክትዛረብ ጸኒሕኪ ገለ ርእየ፣ እቲ ዝተኸፍለ ዋጋ ቀሊል ከም ዘይኮነ ርዱእ እዩ። እዚ ኸኣ ንዝኾነ ሞያ ኣብ ሓደ ደረጃ ከተብጽሖ እንድሕር ደሊኻ ክትከፍሎ ዝግባኣካ ዋጋ ከም ዘለዎ ዘረድእ ምዃኑ ንሞዴላት ንኣሽቱ ኣሕዋትና ዓቢ ትምህርቲ ክኸውን ስለ ዘለዎ ጽቡቕ እዩ። ኣብ ዓድና ሕጂ ብዙሓት ደቂ ኣንስትዮን ደቂ ተባዕትዮን ኣብ ፋሽን ሾው፣ ኣብ ሞዴሊንግ ገለ ይሳተፉ ኣለዉ። ገለ ከመይ ትርእዮም? እንታይ ክገብሩ ኣለዎም ኢልካ ትሓስቢ? ንፉዓት እዮም ሳሚ ሓወይ። ብዘለና ዓቕምስ ይኸዱ ኣለዉ። ንፉዓት እዮም፣ ይግደሱ፣ ጅም ሰርሑ። ኣትሊስት ዋላ ሕብሮም ይሕልውዎ እዮም። ብጣዕሚ ተገዳስነት ገለ ትርእየሎም ኢኻ። ዋላ ኣብ ስታይል ዋላ ኣብ ገለ እንድዒ ኩሉ ካብ በብግዜ ድዩ ጽቡቕ ኮይኑ። ጽቡቕ እወ፣ እቲ ምዕባለ ኸኣ ስለ ዘሎ ኣክሰስ ህልዎም ምዃኑ ናብ ዝተፈላለዩ ኩሉ ነገር ሲ በቃ ክሕጉሱኻ መዓት እዮም። ጽቡቕ እዩ ብጣዕሚ። ሜሪ፣ ጽባቐ ንዓኺ እንታይ እዩ? ብምንታይ ትገልጽዮ? ጽቡቕ ሕቶ እዩ ሳሚ። ጽባቐ ከም ሽሙ ጽባቐ እዩ፣ ጽቡቕ ነገር ማለት እዩ። ጽባቐ ንዓይ እቲ ደጋዊ ትርኢት ዘይኮነስ እቲ ውሽጣዊ እዩ ንዓይ፣ ውሽጣዊ ጽባቐ እዩ ንዓይ ጽባቐ። ሓደ ሰብ እንድሕር ደኣ ጽቡቕ ንብሎ፣ ጽቡቕ ከኣ ብዓይኒ ረኣይ እዩ ጽቡቕ። ዋላ ከምዚ ጽቡቕ ንሰማምዐሉ ደሓን ሓደ ኤርትራዊ መልክዕ ዘለዎ ጽቡቕ ንብሎ ወይ ሓበሻ ጽቡቕ ገለ ንብሎ ኮይኑ፣ እንድሕር ንዓይ ዋና እዚ ትካል ዝኣክል ኮይኑ ሰራሕተኛኡ ደይሕጉሶም እንድሕር ደኣ ኮይኑ፣ እንድሕር ሕማቕ ነገር ዝሰርሕ ኮይኑ፣ ምሻሎ ጽባቐ ካብ እግዚኣብሔር እዩ። ንዑስ በቃ ሂማኒቲ ዘለዎ እዩ ንዓይ ጽባቐ ክብሎ ዝኽእል። እንደገና ከዓስ እንድዒ ንሓደ ደይጽቡቕ ኢልና ንጽውዖ ሰብ ከዓስ መዓት ጽባቐ ትርእየሉ። ስለዚ ንዓይ ውሽጣዊ ጽባቐ እዩ ጽባቐ ዝበሃል። ናይ ብሓቂ ጽባቐ ብዓይኒ ጠማቲ እዩ ከም ዝበልክዮ። ጽቡቕ መግለጺ እዩ። ሜሪ፣ እቲ ኣብ ገዛኺ ክንደይ ዝኣክል ክዳውንትን ጫማን እዩ ዘለኪ? ማለት ክሳብ ነዊሕ እዋን ኢኻ ኣብቲ ዓውዲ ነጢፍኪ ዶ? ሕጅስ ከመይ ክኸውን ይኽእል እዩ? ብጣዕሚ ብዙሕ ኣለኒ። ኣዝዩ ብዙሕ። እወ፣ ብጣዕሚ ብዙሕ ኣለኒ። ክህልወኒ ዘለዎ ግን ምኽንያታዊ ስለ ዝኾነ እየ ሳሚ። ኣነ ሃበኒ ኢለ ኣይክእልን እየ። ሃበኒ ኢለ ኣይፈልጥን እየ፣ ኣይፈቱን እየ ኸዓ። እንካ እየ ድብል እምበር ሃበኒ ኣይብልን እየ። እንካ ድብል ከዓ መጾ እዩ። እቲ ድወጽእ እዩ ድመጾ፣ ከምኡ እምንቶ ኣለና ኣነ። ሻሎ፣ ንኣብነት ሞባእ ከውድእ ከለኹ ኣነ ወይ ንሓደ ነገር ክገብሮ ከለኹ ብሽም እግዚኣብሔር ከይበልኩ ብውሽጠይ ኣይገብሮን እየ። ይዝክረለይ እየ። እንተስ ሞይተ ድያ ብኣ ክዝከር፣ እንተስ ኣብ ላዕሊ ድዩ ክዝክረኒ፣ እንተስ ኣብዚ ድዩ ክሕጉሰኒ ፈጣሪ። ገለ ኣሻ እግዚኣብሔር ይመስገን በዓልቲ ሙሉእ ጥዕና እየ። ብዙሕ ኣለኒ። ምኽንያቱ ንስራሕ ከዓ ዝተደገድሰኒ። ኣይ ኖ፣ ብኸምኡ እዩ እኮ። ሕጅስ ይገርመኪ ምሽ ብዙሕ ክህልዋ ከም ዝኽእል። ብጣዕሚ። ኤኒዌይስ፣ ብጽቡቕ እዩ። እቲ ካልእ ኣዝዩ ዝገርም ነገር ሜሪ፣ ኩሉ ሰብ፣ ብዙሕ ሰብ እውን ኣብ ሶሻል ሚድያ ዋላ ከይተረፈ ዘቐረበ ሕቶ እዩ። ብዙሕ ነገራት ሓሊፍኪ ናብ ደረጃ ዝበጻሕኪ። ሜሪ ኸዓ ብልጽቲ ተዋሳኢት ኢኺ። ቴንክ ዩ ሳሚ ሓወይ። ብልጽቲ ተዋሳኢት፣ ሃገር ሙሉእ ዝፈልጦ እዩ። ሜሪ ዝተዋህባ ገጸ ባህሪ ዘይሽገር ትላበሶ ምዃና ካብቲ ኣዝዩ ዘገርም ዝረኸብኮ ሓበሬታ ዝገበርኮ መጽናዕትን እዩ። ዓለም ተዋስኦ ከመይ እዩ ድመስል? ናብ ተዋስኦ ዓለም ከ ከመይ ኢልኪ ከ ኣቲኺ? እቲ ጉዕዞ ከመይ እዩ ነይሩ? ኦኬ። በዚኣ ድሓተትካኒ ክጅምር። እቲ ንዝኾነ ዝተዋሃበቶ ገጸ ባህሪ ትላበሶ ዝብል መጀመርያ መጀመርያ የቐንየለይ። እወ፣ እግዚኣብሔር ይመስገን። ሳሚ ሓወይ ዝተዋሃበኒ ገጸ ባህሪ ክሳብ ሕጂ ደሸገረኒ ዝብሎ የብለይን። ማሲ ልበይ ኣውዲቐ ገለ እየ ዝሰርሓሉ። ሳሚ ሓወይ ክወሃበኒ ከሎስ ዋላ ወዲ ኮይነ ዝሰራሕኩሉ ግዜስ ነይሩ እዩ። ሕጅስ በቃ ልበይ ኣውዲቐ ገለ እየ ድፈትዎ ነቲ ሞያይ። ኣመጻጻይ ተኾይኑ ኸዓ ካብ ተምሃሪት ቅዱስ ያዕቆብ እየ ተማሂረ፣ ኤለመንታሪ። ካብኡ ጀሚረ ናይ መንፈሳዊ ፊልምታት ትሰርሕ ነይረ፣ ድራማታት። ናይ ካቶሊክ ቤት ትምህርቲ እዩ። ኣብኡ ሰርሕ ነይረ። ካብኡ ቀጺለ ጁኒየር ከይደ ምስ ካብ ኣስኳላ ሓበሻ ዝመጹ ተምሃሮ፣ ቤት ትምህርቲ ዕራዓት ብልምዲ ኣስኳላ ሓበሻ እዩ ድበሃል። ካብኡ ምስ ዝመጹ ተምሃሮ ተጸንቢርና ኣብኡ ሞያ የዕበየ። ቤት ትምህርቲ ዛግረ ጁኒየር ተማሂረ፣ ሃይ ስኩል ካብ ቤት ትምህርቲ ደቂ ኣምሓራ ማለት እዩ። ኣብኡ ከዓ ካብኡ ካብ ጁኒየር ኣትሒዘ ንደቂ ኣምሓረ ወኪለ፣ ዞባታት ወኪለ፣ ምስ ኩለን ዞባታት ሃማመተ ይወዳደር ነይረ። ሕጂ መስለኒ ኣነ ኣብ ሙሉእ ኤርትራ እየ ሰብ ዝፈልጥ። ኩሉ ኣብ ሃማመተ ዝነበረ ሰብሲ ይፈልጦ እየ። ብሕልፊ ከዓ ጓል 13 ዓመት፣ 14 ዓመት ከለኹ ኣማተር ተምሃሮ ተባሂልናስ ኣብ ከረን ካብ ሙሉእ ኤርትራ ተፀዊዕና። ኣነ ሕጂስ ባረንቱ ተኸይድናስ መደቀሲ ይስእን ኢኻ። ኣማላይ ተኸድካ፣ እንደፈራ ተኸድካ ከምኡ፣ ዓደሕ ተኸድካ ከምኡ፣ ኣብ ኩሉ ደሃኒ ኣብ ኤርትራ ሙሉእ ሰብ ክትፈልጥ፣ ናቕፋ ከምኡ። ገለ ዕድለኛ እየ እዚ ኣጋጣሚ። ሕጂ ብኸምኡ ዓብየ። ድሕሪኡ ድሕሪ ናይ ዞባታት ከዓ ሳዋ 11th grade ወዲና ከዓ ሳዋ ከምቲ ድረኣኻዮ ማለት እዩ። ብዙሕ ትምህርትታት ነይሩ። ሰዓል ኣሩ መሓዛይ ኣብ ሳዋ ከዓ ፅቡቕ ናይ መድረኽ ስርሓት ሰሪሕና። እቲ ተፈላጥነት ካብታ ናይ ደቂ ኣምሓረ ሽዑ ናብ ዞባታት፣ ድሕሪኡ ናብ ሳዋ። ሳዋ ከዓ ፅቡቕ ነገር ናይ ሳዋ ከዓ ምስ ህዝቢ ኤርትራ ሙሉእ ከዓ ብሓንሳብ ተሓባቢርካ ክትሰርሖ። I love 20 ዙርያ። ሕጂ ሳሚ ሓወይ ካብኡ ይቕፅል። ድሕሪኡ ትምህርቲ ወዲና መፂና። ድሓር ኣብ 2012 ኣብ ፊልም፣ ቅድሚ ምኻደይ ፊልም ካርተሊና ሰሪሐ ነይረ። እወ፣ ኣክሽን። ካራተ ገለ ዘለዋ። እታ ናይ ካራተ። እሳ ሰሪሐ ከይደ፣ ከይገርመካ፣ በረኸት ባርያጋብር ሓውሎ ሮቦት ትበሃል ናይ መሓሪ ራስታ ናቱ እያ እታ ስራሕ። በረይ ነጊርኒ ኣብ ሳዋ ከለና፣ ሜሪ ሎማዓንቲ ፊልምና ተሪኣ ገለ ኢልኒ። እዋይ ዝነበረ ዳንኬራ ሳሚ ሓወይ ሽዑ ኣሃዱና። ፊልመይ ተራእያ ኢልካ። ከምዚ ዓይነት የለን። ኣብ ሲነማ እዩ ዝረአ ነይሩ ሽዑ። ሳሚ ሓወይ እታ ፊልም ኣብ ኢምፔሮ እያ ተራእያ። ኣብ ኢምፔሮ። ሽዑ መዓልቲ ጥራሕ ክንደይ ደብዳበ ፅሒፈ። ኣብ ኣስመራ ነይረን መሓዝተይ በዓል ሊያ ግርማይ ሳዕሳዕቲ ገለ መለ። ሽዑ ነይሮም በዓል ኣለይክ በዓል በሬ ገለ። ብዙሓት ነይሮም ክነግር። ፊልመይ ተራእያ ገለ ኢለ። ብደብዳቤ። ይገርም። ካርቴሊና ጀሚረ። ድሕሪኡ ኸዓ ካብ ሳዋ ምስ መፀኹ ድሕሪ 2012 ንኔው ቀፂለ ማለት እዩ። ፅቡቕ። ብድሕሪኡ ከምኡ እንዳበልኪ ናብዚ ደረጃ እዚ በፂሕኻ ማለት እዩ። ሕጂ እቲ ጉዕዞ ኣብ መብዛሕትኡ ኣነ ዝዕዘቦ ብፍላይ ኣብዚ እዋን እዚ ገለ ሲምፕሊ ኣብ ሓንቲ ፊልም ሰብ ክሳተፍ ይደሊ ወይ መስርሓት ከይሓለፈ ወይ ዋጋ ዝኽፈሎ ዘይመስሎ ብዙሕ ሰብ ገለ ኣሎ። ኣነ ካብ ዝዕዘቦ ማለት እዩ። ኣብ ጎደና ሰብ ምስ ረኸበኪ ገለ ወይ ተዋሳኢት ምዃንኪ ምስ ፈለጠ ወይ ኣርቲስት ምዃንካ ምስ ፈለጠ ገለ ኣዋሳእኒ ባ ወይ ገለ ገለ ስብለካ እዩ። ሲምፕሊ ናብቲ ዓውዲ ወይ ናብቲ ስኻ በፂሕካሉ ደረጃ ዘለኻ ደረጃ ኣባህላላ ደስ ትብለና ሓንቲ። ሰማይ ክፉት ናይ ስራሕ ቦታ እብለካ ሰብ ረኺቡ። ያ፣ ሕጂ ከምኡ ብድሆ ከም ዘሎ ዘይፈልጦ ምሽ ኣሎ፣ ብዙሕ መስርሓት ከም ትሓልፍ ዘይፈልጦ ሰብ ወይ ዘይርድኦ ኣሎ። ከምቲ ሓደ ዶክተር ተማሂሩ ኣብ ሓደ ደረጃ ዝበፅሕ፣ ሓደ ስነ ጥበባዊ ከዓ ብዙሕ ነገር ዋጋ ከፊሉ ተማሂሩ እዩ ኣብ ዝለዓለ ደረጃ ዝበፅሕ። እሞ እንታይ ዓይነት ብድሆታት ይገጥሙኺ ነይሮም? እንታይ ዓይነት መስርሓት ሓሊፍኪ ኢኺ ሜሪ ኣብ ናይ ዓውዲ ተዋስኦ ዓለም ኣቲኺ? ማለት እቲ ኣመፃፃይ ከም ዝበልኩኻ እዩ ሳሚ፣ ካብ ንእሽትነተይ ትምህርቲ ገለ ገለ ሰብ ከ ኣሎ፣ ንገለ ካብ ሓደ ርእይ ኣቢሉ ፅብቕቲ እያ ወይ ካብ ሓደ ርእይ ኣቢሉ ፅቡቕ እዩ ወይ ገለ ወይ ንእሽተይ ታለንት ትርእየሉ እሞ ኣሞ ኣቢልክ እዚ ዳይሬክት ጌርካ ብዙሕ ፕሮቫ ስሪሕካ ገለኻ ተማዕብሎም ሰባት እውን ኣለዉ። ብዙሕ ነገር የጋጥመካ ኣብ መንገድኻ ደኣ እሞ ምሻሎ፣ ስፔሻሊ ኣብቲ ድሌታትካ ትበፅሖ ትደሊ። ኣነ ሓቂ ሓይሽ ምሻሎ ሳሚ ሓወይ ምስቲ ሞዴል እየ ነይረ ቅድሚ ካደይ ሳዋ። ዋላ ሓንቲ ስራሕ ሰሪሐ ይኽእል እምበር ሳዕሳዒት እየ ነይረ፣ ክሊፓት ናይ ሳዕሳዒት ነይሩኒ። ምስዞም ኣርቲስት ደሓን ዝኾነ ሌላ ነይርኒ። ብዙሕ ነገር ትኸፍል ኢኻ ዋጋ። ኣነ ግን ምሻሎ እግዚኣብሔር ይመስገን ስፖርተኛ ስለ ዝነበርኩ ሕጂ እውን ሰርሓሉ እየ። ደሓን እየ፣ ብዙሕ ኣይድፈርን እየ፣ እንተተደፊረ ከዓ ደሓን እየ። ዝተደፈርኪ ኣጋጣሚ ኣሎ እዛ ሜሪ? ከምኡ ዋላ ፅቡቅ እዩ፣ ዋላ ክንዕለሉ። ኣነ ከምዚ ሳሚ ግርህ ኢልካ ትኸዶ። ሕጂ ንኣብነት ኣብ ስፖርት ክለብ ኣብ ካራተ እንዳተምሃርኩ ከለኹ ሲ ምስ ብዙሓት ኣወዳት ውሑዳት ውሑዳት ንቁፀር ኣዋልድ ገለ ኢና ንምሃር ነርና። ኣብኡስ ነብስኻ ጥምተካ የለ ገለ ከመይ ቅልጥፍ ቅልጥፍ ኢልካ ዕጥቅኻ ግብር ኣቢልካ ገለ ኣብ ቦታ መስርሕካ ክትኣቱ ኢኻ ትደሊ ገለ። ሕጂ ብኡታት እየ መፅየ። ድሕሪኡ ከዓ ነዊሕ ሳዕሳዒት ኮይነ ሰርሕ ነይረ ኣነ፣ መብሬ፣ ራህዋ ላይነ፣ ብፍላይ ሲ ምስ መብሬን ምስ ራህዋን ምስ ሊያንስ ነዊሕ ኢና ሰሪሕና። ተረድሃኒ? ሕጂ ኣይለመድኮን ኣነ ከምዚ ሰብ ክጥምተካ ገለስ ኣይትለምዶን ኢኻ። ግን ኣነ ናይዚ መፍትሒ እዚ እንታይ እየ ዝብል ምስራሕ ጥራሕ እዩ ምፅዓር። እንድሕር ፅዒርካ፣ ኣነ እንድሕር ዳ ፅዒረ ሃገረሰብ ካራክተር፣ ናይ ገጠር ካራክተር፣ ፅብቕቲ ጓል ሃገረሰብ ተምስላ ናይ ገጠር ካራክተር ተደሊኻ ከመይ ክትኮነልካ ኣላ፣ ጋመ ተቆኒና ፅብቕቲ ትኾነልካ፣ ድግድጊት ተዓጢቓ ፅብቕቲ ትኾነልካ፣ ተጋዳሊት ዕጥቃን ገሊኣን ፅብቕቲ ትኾነልካ ክትከውን ገለ ንዖም ክትላበሶም ጥራይ ደለካ፣ ክትፅዕር ጥራሕ ደለካ። ሶሪ ስራሓት ጸቢርካ በዚሑ ንብልካ ጥራይ ጠዋሚርካ ወይ ለሚንካ ለማሚንካ ዝመጽእ ዓይነት ነገር ገለ ኣይኮነን። ብጣዕሚ ጽቡቕ። ምስ ህዝቢ ዘላለየትኪ፣ መጀመርታ ዘላለየትኪ ምስ ህዝቢ ስራሕ ዓይነት እያ? ሕጂ ምስ ህዝቢ ጽቡቕ ሪፍሌክሽን ወይ ፊድባክ ዝረኸብኩሎ ማለት እዩ። ህይወት። ህይወት እያ። ኦኬ። ህይወት ተኸታተልቲ ፊልም ደበሳይ ወልዱ ካብቶም ዘድንቖም ዳይረክተራት እዩ። ኣብኣ ዓበይቲ ብሕልፊ ከዓ ጀማል ሳልሕ ስለ ዝኣለያ ከዓኒ ጂሚ በቃ ኣቦይ ማለት እዩ ንዓይ። ማራ ዓቢ ሰብ፣ ለባም። ናብኡ ክኣቱ ከለኹስ ምሽ ኣለዉ ዓበይቲ ገለ ምስ ምዃኖም ብዙሕ ብዙሕ ደድፍረካ። ንጂሚ ሲ በዚ ኣጋጣሚ ምሻሎ ክብሪ ግቦ እዩ ሳሚ ሓወይ። ኣብ ማጨሎ እዚ ህይወት እናሰራሕና ከለናስ እንታይ ኣብኡስ ሓንቲ ናይ ሜይ 24 ስራሕ ሰሪሕና፣ ልኡኽ መንግስቲ ትብል ናይ መድረኽ። ኣብኡ ምስ ረኣየኒ ጸዊዕኖስ፣ ሕጂ ኣደይ ብጫ ኮይና እያ ትሰርሕ ነይራ ኣብቲ ናይ መጀመርያ። ናብኡ ክእትወኒ ከሎስ ኣነ ናይ መድረኽ ተዋሳኢት እየ። ከም ዝበልኩኻስ ካብ ንእሽተይስ ብመድረኽ እየ መፂአ። መፂኺ። ያ። ሕጂ ቀዳማይ መዓልቲ ምስኦም ፕሮቫ ክገብር ከለኹስ፣ ኣታ ጂሚ ገይደስ ደሓን ሜሪ ርኢኸዮም ጥራይ ኪድ ኢሉኒ። ካልኣይ መዓልቲ መፂአ። ኣፅኒዐ ወዲአዮ እኮ። ወላ ሎም ርእዮም ክኸይድ ኢለ። ሳልሰይቲ መዓልቲ ሎሚ ኸ ርኢኸዮም ዶ ክትከዲ ኢሉኒ። እንታይ ገይርኒ? ኣጋጣሚስ ዓብዳት፣ ኣብ ናይ ዓብዳት ቦታስ ሜር ደሓን ንሓንሳእ እሞ በዚ ደው በሊ ገለ ኢሉስ ኣምፂኒ። ሕራይ ኢለስ ደው ኢለ። ኣቦይ ጀንደ እዩ ኣቦይ፣ ፅጌ ከዓ ኣደይ። ፅጌ ብጣዕሚ እየ ድፈትዋ። ሟ። ነፍዕ መዓት እያ በቃ፣ ክፈትዋ መዓት እየ። ኣነ ኩሎም ኣርቲስት እንደ ድፈትዎም። ገለ ግን ኣለዎም። ሕጂ ጀንደ ከዓ ከምዚ ባባ ገለ ኮይኑ እዩ ዝስምዓኒ። ዋላ ኩሉ ነገሩ ገለ መለ። ከምዚ ከም ጓሉ እዩ ድሕንቅቐካ። ሕጂ ጠጠው ኢለ ጥራሕ ከይደ። ጥራሕ ክሰርሕ እየ ጂሚ ኢለ። ንጂሚ ኮ ቤለ ድዕልል ገለ። ሰብስ ዓቕሊ ኣፂቦም በቃ። ዓበይቲ ገሊኦም ኩሎም። በዓል ዓወት ኣብርሃ ገለ መለ። ወዲ ፅባ፣ ኣያ ዘርኣይ፣ ኣያ ዘርኣይ መፀለል ተዋሳእቲ ገሊኦም ኩሎም። እንጂ ብምሉኦም በቃ ወደ ኣለዉ። ድሓር ራብዐይቲ መዓልቲ ጥዑይ ሰሪሖም ማለት እዩ። በቃ ሽዑ ደኣ ብኣቢልክ ሽዑ ተሊእኾም ምስ ማርያ ድሕጎስ ነይረ። ዋላ ተሊእኾም እየ ድሕጎስ ነይረ ሽዑ። እባ ፅጌ ፎቶ መዓት ገለ ሕሰቦ እሞ ኮፍ ኢልካ ትሪኦም ምስኦም ደው ኢልካ ስታንድ ጌርካ ኣብ ስቴጅ ገለ ክትወፅእ ሲ ኣሜዚንግ። ብቕዓትካ ሽዑ ትፈልጥ። እቲ ድሌት ግዲ ኮይኑ ኣነ ዋላ ሽዑ ምስኦም ጂሚ ከዓ ተድሕተ ኣይሕፈርኮን እየ ድብል። ብጣዕሚ ፅቡቕ። ሕጂ ናብቲ ዓለም ተዋስኦ ስለ ንዛረብ ዘለና ናብኡ ዝደፋፍኣኪ ድርኺት እንታይ እዩ ነይሩ ሕጂ? መድረኽ ድራማ እዩ ንዓይ ናብኡ ደፊኡኒ። ኣብ ባክግራውንድ ኣብ ድሕረ ባይታ ናይ ገዛኹም ወይ ሄሪዲቲ ተወርሶ ድዩ? ኣብ ስነ ጥበብ ዝነጥፍ ባራኬ እዩ። ሰብ፣ ኦኬ፣ ባራኬ ጥራይ እዩ። ባራኬ እዩ። እቲ ብቀረባ ማለት እዩ። ሓው፣ ንእሽተይ ሓው እዩ ንባባ፣ ሓደ ሓው ባራኬ። ካብ ገዛና ካልእ ኣክተር የብልናን። የብልኩም። ኣነ ጥራሕ እየ። ኣብ ፊልም ግን የብልናን። ሶ ካበይ ዳይ እሞ መፂ እቲ ድሌታት? ኣነ ኮሱ ከይገሪም እንደሎ ሜረ ካበይ መፂ ናይ ምውሳእ ድሌትክስ ካበይ እዩ ዝበገስ ሕጂ ንብል ኣለና ማለት እዩ። ከም ዝበልኩኻ ንእሽተይ ከለኹ ዘማሪት ነይረ። ሕብሪ ጎረረይ ከዓ ይፈትዎ ነይረ እንተን ደናግል ገለ ካብኡ ተበጊሱ እንደገና ምርኢት ክህልወኒ ከሎ ከዓ ባቢ ኣብ ቅድሚት ሴዳ ኮፍ ኢሉ ይድርየኒ። ፋዘር። እወ፣ ወላ ኮርሶ ክገብር ከለኹ ይመጽእ። እወ፣ ኣብ ቅድሚት ኮፍ ኢሉ ሴዳ ገይሩ ኮፍ ኢሉ ይድርየኒ። ኣብ ኩሉ። ኣብ ኩሉ፣ ወላ ኣብ ካራተ። ምርኢት ክህሉ ከሎ ብጀኮ ኢና ንርኢ ገለ። ኣብ ቅድሚት ኮፍ ኢሉ ምስቶም ኮሚቴ ኮፍ ኢሉ ይድርየኒ። ብጣዕሚ ጽቡቕ። ሞራል እውኻዮም ገዛና፣ ናይ ሞራል፣ እግዚኣብሔር ይመስገን። እወ፣ ናይ ስድራ ቤት ሞራል ብድሕሪት ምድፋእ ሲ ብዙሕ ተራ ነይሩ እዩ ኣብ ሜሪ ዘሎ። ኣብ ዘለኽዮ ኩነታት ማለት እዩ። ጽቡቕ፣ ብቀረባ ናይ ቀረባ ዝኽሪ ጥራይ ዘይኮነት ጽቡቕ ጽልዋ እውን ስለ ዝነበራ እየ ዝዝክራ ዘለኹ። ማጨሎ ፊልም ሓንቲ ካብተን ኣዝየን ብሉጻት፣ ጽቡቕ ምንጽብራቕ ናይ ባህሪ ናይ ጠባይ ዝነበሮ እዩ። ኣብ ማጨሎ ኣነ ሜሪ ከም ንፈልጠኪ ኣብ ኣከዳድናኺ፣ ኣብ መዓልታዊ ህይወትኪ ገለ ንፈልጦ ዓይነት ተሪፉስ ሓንቲ ኣብ ገዛ ኮፍ ኢላ በዓል ቤታ ድሕሪኣ ክስታይ ዝገብር ገለ እሳ እውን ካብ እቲ ዝገርም ምሻሎ ነብሳ ኣውዲቓ ሜክኣፕ ገለ ደይብላ ኮይንኪ ተላቢስክዮ ኢኺ እሞ፣ ብጣዕሚ ዘገርም ውፅኢት እዩ ነይሩ። ደስ ዝብል እዩ ከዓ ነይሩ። ብዙሕ ፅልዋ ከዓ ነይርዎ ክኾን ከም ዝነበሮ ከዓ ርግፀኛ እየ። ንማጨሎ ከመይ ትገልፅያ? እታ ካራክተር ቲቲ? ቲቲ። ዋይ ወዛል ዓንጃል ክትፍቶን። ኣነ እዚ ንፅጌ ብጣዕሚ እንደ ዝፈትዋ። ንፅጌሲ ኣብ ትማሊ፣ ኣብ ትማሊ ዘላ ካራክተር ሲ ኣብ ላፕቶፔስ ዳርጋ ካብ ትጅምር ክሳብ ሕጂስ ኣላታ ናታ ብጣዕሚ እየ ዝፈትዋ ንፅገ። እቲ ትገብሮም ነታ ፀራስ ከመይ እያ ትዕንጅላ፣ ከመይ እያ ተብላ ገለሲ ምሻሎ ብጣዕሚ ንፍዕቲ ተዋሳኢት እያ ገለ። ይኸስብ ድየ ዘለኹ ክኸስርሲ ይፈልጥን እየ ዘለኹ ትወርዳ። ባንኮ ካብ ትሕዚ ክንደይ ጌርኪ? ባንኮ ከኣልኪ? ኣደይ ኩሉ ብሓሙሽተ ክብል እንዳወዓልኩስ ባንኮ? ጥራይ ግዳዳ። ኣይ ግርማይ፣ ከማይ ኢልካ ኣለኻ ኣይገደፍካዮን ዛዕራ። ኪዲ ትራይኒ ኪዲ። ንስኻ ኣይትገንሓንን ኢኻ፣ ናይ ኣቦኻ ከይኣክል። ኣቦይ መላዓልትኺ ኣይኮነን ከልቢ መኸለብ። ኣይትጻረፍ ዓፋፍ። ንብዙሕ ሰብ እንታይ ይብለኒ ኣብ ከተማ ክርእየኒ ከሎስ ከም ገለ ርኢ እንደይፈልጥ ገለ ተኾይኑ ብሕልፊ ከዓ ኮሮና ስለ ዝነበረ ብእግርኻ ኢኻ ትኸይድ ወይ ብብሽክለታ ገለ ጅግ ቅርፀይ ገለ ቀጣን ርእዩኒ ገለ ምሽ ኣብቲ ማጨሎ ደላ ትገጅፍ መዓት እያ ማርያ ገጃ ቱታ ገብር ሽዑ ልዕሊ ብጃማ ገብር ረጅ ገብር ነ ሓንሳእ በዚ ክስትሞ ይእቶ ነቲ ክስታይ ገለ ቆልዓ በዚ የጥቡ። እታ ካራክተር ኬፍ ኣላ ሞር ከምኡ ደስ ዝብለኒ ንዓይ። እዚ ናይ ገጠር ናይ ገድሊ ገለ ማጨሎ ከዓኒ ህይወት ናይ ቲትሲ ንፍዕቲ ደይኮነት ንሰብኣያ ገለ እያ ግርህ ኢላ ከም ዕንጅል ኢላ ዓይነት ገለ ትፍተወከ። ጽቡቕ ሪፍሌክሽን እዩ ነጸብራቕ ነይርዋ ናይ ብሓቂ። እቶም ምሳይ ዝነበሩ ከዓ ንፉዓት ተዋሳእቲ እዮም ምሻሎ ስፔሻሊ ስዒደይ። ያ ጽቡቕ እዩ። ካብ ማጨሎ እንታይ ኢና ክንወስድ ንኽእል ወይ እንታይ ዓይነት ትምህርቲ ኢና ንወስድ ንኽእል? እግሪ መገዲ ከምሻሎ ኣብኡ ከሎ እንታይ ዓይነት መልእኽቲ ነይርዋ ብፍላይ ቲቲ ክንፈልጦ ስለ ዘለና? እንታይ የጋጥመኒ ነይሩ መስካ ሳሚ ማለት ገላፂ እቲ ፊልም ገላፂ እዩ። ብዙሕ ምዝራብ ዘድልዮ ኣይኮነን ማሕበራዊ ህይወት ስለ ዝኾነ። ንዓይ ሓደ መዓልቲ ማለት እዩ ከምዚ ኣብ መንገዲ ላሚኔት ክገብር ኢለ ስቴሽነሪ ኣትየ። ሓንቲ ጓል 40 ገለ ትኸውን እያ። እውይ ቲቲ ገለ ኢላ ትፅውዓኒ። ቁሊሕ ሰላም ገለ ብላስ ሓንቲ ሳዕ ክዛረበኪ ደለየ ትብለኒ። ኦኬ ይብላ። በጃኺ እዛ ትሰርሕያ ዘለኺ ህይወትስ ናተይ እያ ገለ ትብለኒ። ከመይ ናትኪ ይብላ። ኣንስ ኣብ ስዑድያ እየ ዝቕመጥ ኢላኒ። ኣብዛ ዓዲ ዓርኪ ነይርኒ። እንጂ ኩሉ ንብረትና ገለ መለ ኩሉ ሰሪሑ ንክሰርሕሲ ገንዘብ ሰደሉ ነይረ። ቴሌፎንካ ጽቡቕ በለኒ ገለ ኩሉ ነገር ገይረሉ። ሕጂ ገዛ ምግዛእ ተሪፍና ኢለስ በቃ እሞ ባዕለይ ድመረጽክዎ ገዛ ኢና ንገዝእ ኢለስ መፅየ ናብዚ ኢላትካ። ኦልሬዲ ንሱስ ሓዳር ገይሩስ ምስ መሓዛ እዩ ጸኒሕዋ። እሱ ስለ ሓንቲ ነገር ኣይትፈልጥን እያ። ኣደንግጽ ኣቢላትኒ ከምዚ ምሻሎ በቃ ዋላ እቲ ሰላም ኣበሃል ዋላ እቲ ገለ እቲ ገለስ እንታይ ኣዛረብ ደላ ኢለ በቃ በስመ ኣብ። ትኽ ትንፋስ መሓዝያ ከምኡ ገይራትኒ ከምዚ ገይራ እንድዒ። በዚ ኣጋጣሚ ከማንስ ከምኡ ዓይነት ስቶሪ ኣብ ኮመንት ክትፅሕፉለይ ክፅበ። ብጣዕሚ ብዙሕ ሰብ እዩ ድብለኒ። ኣዋልድስ ብዙሕ ግዜ ይብላኒ እየን በቃ ኣቲ ሜሪ ከምዚ በቃ ኣነ ከምዚ ኣጋጢምኒ ብመሓዙተን ዝተበደላስ ብዙሓት ይፅሕፋልካ እየን። ነታ ቲቲ ካራክተር ገልፃ ከላ። ሜሪ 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 ናየ ሜሪ ስታይል ሾው ሜሪ።